ሰላም ኣምላኽ ንዓኹም ህጻናት፣ ከመይ ቀኒኹም? ሕጂ ኸኣ መቐጸልታ ዛንታ ካብ ቃል ኣምላኽ ናይ ሳሙኤል ሒዘልኩም መጺአ ኣለኹ። ሕራይ ንፉዓት። ናይ መን ኢለኩም? ናይ ሳሙኤል። ሓደ ግዜ ኣብ እስራኤል ሓንቲ ሰበይቲ ነይራ፣ ሃና ሽማ። እዛ ትርእይዋ ዘለኹም ንፉዓት። ድሕሪኡ ሃና ውላድ ኣይነበራን፣ ቆልዓ ኣይነበራን። ድሓር ንእግዚኣብሔር ጸልያ ወይ ንእግዚኣብሔር ለሚና፣ "በጃኻ ሓደ ቆልዓ ሃበኒ፣ እቲ ቆልዓ እንድሕር ሂብካኒ ከኣኒ ኣነ ንዓኻ ክህበካ እየ፣ ናባኻ ክመልሶ እየ፣ ኣብ ቤትካ ምሳኻ ክሰርሕ እዩ ወይ ከኣ ንዓኻ ከገልግል እዩ" ኢላቶ። ድሓር እግዚኣብሔር ኣምላኽ እሙን እዩ፣ ቆልዓ ሂብዋ። ቆልዓ ወሊዳ፣ ሓደ ቆልዓ። ትርእይዎ ኣለኹም እዚ ንእሽተይ ኣብዚ ዘሎ? ንሱ ሳሙኤል ሽሙ። ሕራይ ዶ? ንፉዓት ህጻናት። ድሓራይ ከምቲ መብጽዓኣ እንታይ ኢላ ነይራ ኢልኩም ትዝክሩ ዲኹም? ድሕሪ ንእግዚኣብሔር ሓደ ቆልዓ ሂብካኒ፣ ኣነ ኸኣ ንዓኻ ክህበካ እየ። እሱ ምሳኻ ክሰርሕ፣ ንዓኻ ከገልግለካ ኢላቶ ነይራ። ድሓር ከምታ ቃላ ንሳሙኤል ኩሉ ክዳውንቱ ሓጺባ፣ ኩሉ ቦርስኡ ኣዳልያ፣ ነዚ ማለት እዩ፣ ነዚ ሳሙኤል። ሽዑ ሳሙኤል ከኣ ነይራቶ ድሙ ቻው ኢልዋ። ድሓር ናበይ ሒዛቶ ከይዳ? ናብ ቤት ኣምላኽ ሒዛቶ ከይዳ። ርኢኹም፣ ሳሙኤል ኣብ ቤት ኣምላኽ መጺኡ ኣብኡ ደቂሱ፣ ኣብኡ ይነብር ነይሩ። ኣብዚ ቤት ኣምላኽ ከኣኒ ሓደ ዓቢ ሰብኣይ ኣረጊት ምስ እግዚኣብሔር ደገልግሎ፣ ንእግዚኣብሔር ዝሰምዖ ዝነበረ ኤሊ ሽሙ ሰብኣይ ኣሎ። ሕራይ ዶ? እሱ ኸኣ ደቂሱ ኣሎ ኣብቲ ሓደ ገዛ። ድሓር ሓደ ግዜ ከምዚ ኮይኑ ለይቲ ደቂሱ ከሎ ሳሙኤል፣ እግዚኣብሔር ኣምላኽ መጺኡ "ሳሙኤል" ኢሉ ጸዊዕዎ። ድሓር ሳሙኤል ተሲኡ ከምዚ ሕልሚ መሲልዎ ስቕ ኢሉ ደቂሱ። እንደገና ካልኣይ ግዜ "ሳሙኤል" ኢልዎ። ድሓር ሳሙኤል እንታይ ገይሩ መሲልኩም? ተሲኡ ናብቲ ሓደ ገዛ ኣትዩ ነቲ ሰብኣይ እዚ ኢለኩም፣ እቲ ኤሊ ሽሙ ዓቢ ሰብኣይ መጺኡ እንታይ ኢልዎ መሲልኩም? "ጸዊዕኻኒ?" ኢልዎ። ኤሊ ኸኣ "ኣነ ኣይጸዋዕኹኻን" ኢልዎ። "ኪድ ደቅስ ኢልካ ኣነ ኣይጸዋዕኹኻን" ኢልዎ። እንደገና ደቂሱ ከሎ "ሳሙኤል" ድብል ድምፂ ሰሚዑ። ሳሙኤል ከኣ ተሲኡ። እንደገና ናበይ ከይዱ? ናብቲ ሰብኣይ ከይዱ። "ጸዊዕኻኒ?" ኢልዎ። "ሰሚዐ፣ ክልተ ግዜ ሳሙኤል ድብል ሰሚዐ" ኢልዎ። ኣሃ፣ ሽዑ ኤሊ እንታይ ኢልዎ መሲልኩም? "ኣሃ፣ እግዚኣብሔር ይጽውዓካ ዘሎ፣ ሳሙኤል እንተ ኢልካ ኣቤት፣ እኔኹ ተዛረብ በሎ" ኢልዎ። ደሓራይ ንሳሙኤል እግዚኣብሔር ክዛረቦ ጀሚሩ። ሳሙኤል ዓቢ ኮይኑ ትርእይዎ ኣለኹም። ሽዑ እግዚኣብሔር ደዲ ተዛረቦ ነቶም እስራኤል ኩሎም እቶም ህዝቢ ይነግሮም። ንሳቶም ከኣ ይሰምዕዎ። እግዚኣብሔር ከምዚ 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 ብለኩም ኣሎ ብሎም። ንሳቶም ከኣ ይሰምዕዎ። እግዚኣብሔር ኩሉ ግዜ ጽቡቕ ግበሩ፣ ኩሉ ግዜ ንእግዚኣብሔር ኣመስግኑ፣ ኩሉ ግዜ ጸልዩ ኢሉ ይነግሮም። ንሳቶም ከኣ ሕራይ ይብልዎ። ርኢኹም ህጻናት፣ እግዚኣብሔር ኣምላኽ ንሳሙኤል እንታይ ገብሮ ነይሩ ማለት እዩ? ኩሉ ግዜ ይዛረቦ፣ መልእኽቲ ይህቦ። ሳሙኤል ከኣ ናብቶም ህዝቢ መጺኡ ይነግሮም፣ እግዚኣብሔር ከምዚ ይብለኩም ኣሎ እንዳበለ። ርኢኹም ህጻናት፣ እግዚኣብሔር ኣምላኽ ዓቢ ኣምላኽ እዩ። እግዚኣብሔር ኣምላኽ ዝደለኹሞ ድሕር ጸሊኹሞ፣ ጸሊኹም ናብኡ ክህበኩም ይኽእል እዩ። ኩሉ ግዜ ክትድቅሱ ከለኹም ከኣ እንታይ ኢልኩም ጸልዩ መሲልኩም? እግዚኣብሔር ኣምላኽ ንዓይ ብሕልሚ ተዛረበኒ ወይ ብድምጽኻ ተዛረበኒ ኢልኩም ጸልዩ። ሕራይ? ድሓር እግዚኣብሔር ክዛረበኩም እዩ። ሕራይ ዶ ህጻናት? ንፉዓት። እግዚኣብሔር ኣምላኽ ፍቕሪ እዩ። እግዚኣብሔር የፍቅረኩም እዩ። ኣብ ዝቕጽል ካልእ ዛንታ ሒዘልኩም ክመጽእ እየ። ቻው ህጻናት። ጓሳይ ንስኻ።